ፕሬዚደንት ኢሳያስ ኣፈወርቂ ሎሚ 9 ጥቅምቲ ወረቐት ስራሕ 14 ኣምባሳደራት ተቐቢሎም። ነቲ ስነ ስርዓት ዝተኸታተለት ፍሮይን ፍጹም ጸብጻብ ኣለዋ። እቶም ወረቐት ስራሕ ዘረከቡ ኣምባሳደራት፣ ኣምባሳደር ዓባይ ብሪጣንያ ሚስተር ዴቪድ ዎርድ፣ ኣምባሳደር ኢጣልያ ሲኞር ስቴፋኖ ፓንታሲሊ፣ ኣምባሳደር ጀርመን ዶክተር ኣንድሪያስ ዚመር፣ ኣምባሳደር ኤውሮጳዊ ሕብረት ሚስተር ክሪስቲያን ማናሂል፣ ኣምባሳደር ሊብያ ሰይድ መሐመድ ዱካሊ፣ ኣምባሳደር ሪፐብሊክ ደቡብ ሱዳን ሚስተር ፖል ማሎክ፣ ኣምባሳደር ማልጣ ሚስተር ፋቢዮ ማሲሞ፣ ኣምባሳደር ኢራን ኣሰይድ ሸቢብ ጆቪያ ጃሪ፣ ኣምባሳደር ፓኪስታን ሚስተር ራፊዮ ዛማን ሳዱቅ፣ ኣምባሳደር ስጳኛ ሚስተር ኽዋን ጎንዛለስ ባርባ፣ ኣምባሳደር ሰርቢያ ሚስተር ኢቫን ዚኮቪክ፣ ኣምባሳደር ካናዳ ሚስተር ዶሞኒክ ሮስቲ፣ ከምኡውን ኣምባሳደር ነርወይ ሚስተር ሞርተን ቫን ሃኖን፣ ኣምባሳደር ታንዛንያ ዶክተር ቫቲልዳ ሳላሂ ቡርያኒ እዮም። ፕሬዚደንት ኢሳያስ ኣብቲ ርክብ ኤርትራ ንተካይዶ ዘላ ዲፕሎማስያውን ልምዓታውን ገስጋስ፣ ከምኡውን ንክልተኣዊ ሽርክነታዊ መደባት ኣብ መንጎ ኤርትራን ተን ሃገራትን ኣመልኪቱ ምስቶም ኣምባሳደራት ድሕሪ ምዝራብ ጽቡቕ ናይ ስራሕ ግዜ ተመኒሎም። ኣብቲ ኣብ ኣዳራሽ ደንደን ዝተኻየደ ናይ ምርኻብ ወረቐት ስራሕ ስነ ስርዓት፣ እቶም ኣምባሳደራት ሃገራቶም ምስ ኤርትራ ኣብ ሓበራዊ ሽርክነታዊ ምትሕግጋዝ ዝተመርኮሰ ዝምድና ንምምዕባል ድልዋት ምዃነን ብምሕባር፣ ኣብ ዓውድታት ንግድን ወፍርን ፖለቲካውን ዲፕሎማስያውን ንጥፈታት፣ ከምኡውን ኣብ ካልኦት ኣገደስቲ ጽላታት ብሓባር ንምስራሕ ዘለዎም ቅሩብነት ኣረጋጊጾም። ኤርትራ ንግብረ ሽበራ ብኹሉ መልክዓቱን ዓይነታቱን ብትሪ ከም እትኹንኖ ቀዋሚ ኣምባሳደር ኤርትራ ኣብ ውድብ ሕቡራት ሃገራት ኣቶ ግርማ ኣስመሮም ኣነጺሮም። ኣምባሳደር ግርማ ከም ኣካል መበል 69 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ብ8 ጥቅምቲ ኣብ ዝተኻየደ ንምምካትን ምጥፋእን ኣህጉራዊ ግብረ ሽበራ ዝምልከት ኣኼባ ሻድሻይ ኮሚቴ ኣብ ዘስምዖ መደረ፣ ኤርትራ ግብረ ሽበራ ቅሉዕ ምጥሓስ ኣህጉራዊ ሕግን ዘይሰብኣዊ ጽዩፍ ተርእዮን ምዃኑ ከም እትኣምን፣ ስለዚ ድማ ምስ ዝኾነ ሃይማኖት ወይ እምነት፣ ዜግነት፣ ስልጣነን ብሄርን ምትሕሓዙ ቅኑዕ ኮይኑ ከም ዘይረኣያን ከም ዘይኮነን ኣብሪሆም። ኣብ ቃልሲ ኣንጻር ግብረ ሽበራ ዝኾነ ዝውሰድ ስጉምቲ ምስ ኣህጉራዊ ሕጊ ዝቃዶ ክኸውን ይግባእ ዝበለ ኣምባሳደር ግርማ፣ ኩሉ ዓይነታት ጥሩፍነትን ግብረ ሽበራን ንምምካት ኤርትራ ዝተፈላለየ ሕጋዊ መለክዕታት ብምቕማጥ ተረርቲ ስጉምትታት ክትወስድ ምጽንሓ እውን ኣብሪሆም። ኣምባሳደር ግርማ ኣስመሮም ኣብ መወዳእታ፣ ሓደጋ ግብረ ሽበራውያን ብብቕዓትን ኣድማዕነትን ንምግታእ ውሁድ ኣህጉራዊ ስጉምቲ ምውሳድ ከም ዘድሊ ብምምልካት፣ ኣብዚ መዳይ እዚ ኣብ ምሽራኽን ምልውዋጥን ሓበሬታ ኣብ መንጎ ሃገራትን ካልኦት መሻርኽትን ዝህሉ ምትሕብባር ክድንፍዕ ከም ዝግባእ ብምንጻር፣ ነዊሕ ዝገበረ ውሽጣውን ግዳማውን ግጭታት ኮነ ፖለቲካዊ ድፍኢት ዘለዎ ኣብ ልዕሊ ኣብ ምምዕባል ዝርከባ ሃገራት ዝስግደድ ዘይፍትሓዊ እገዳታት ኣብ ምስሳን ግብረ ሽበራውያንን ግብረ ሽበራዊ ተግባራትን ናቱ ተራ ስለ ዘለዎ፣ ግብረ ሽበራ ንምምካትን ንምቅላስን ኣብ ዝካየድ ጻዕሪ ከም ኣካል ናይቲ ዝዓበየ ስትራተጂ ተጠሚቱ ቆላሕታ ክወሃቦ ከም ዝግባእ ኣስሚረሎም። ስዊዘርላንዳውያንን ጀርመናውያንን መሓዙት ኤርትራ ልምዓታዊ ፕሮጀክትታትን ቱሪዝማዊ ጸጋታትን ኤርትራ ንምዕዛብ ዑደት የካይዱ ኣለዉ። እቶም ካብ ነዊሕ እዋን ኣትሒዞም ምስ ኤርትራን ህዝባን ጥቡቕ ናይ ምትሕግጋዝ ምሕዝነት ዝጸንሖም ወጻእተኛታት ብ8 ጥቅምቲ ወጋሕታ ኣስመራ ድሕሪ ምእታዎም፣ ኣብ ከተማ ኣስመራ ንኡስ ዞባ ማይ ተመናይ እትርከብ መባእታ ቤት ትምህርቲ ሰውራን ትካል መነጸር ዓይኒ ማሕበር ሓርበኛታት ስንኩላን ኲናት ኤርትራን በጺሖምን ብዛዕባ ንጥፈታተን መብርሂ ተዋሂብዎምን። ንሳቶም ብዘይካዚ ኣብ ኤርትራ ኣብ ዝጸንሑለን መዓልታት ምድግጋፍ ዝገብርሉ መደባት ልምዓት ንምዕዛብን ምስ ባህልን ልምድን ህዝቢ ኤርትራን ቱሪዝማዊ ጸጋታታን ንምልላይን መደባት ተሰሪዕሎም ከም ዘሎ ተፈሊጦም። ብ9 ጥቅምቲ ኣብ ኣስመራ ተደኲነን ኣብ ዝርከባ ቤት ትምህርቲ ዓይነ ስውራን ኣብርሃ ባህታ ከምኡውን ቤት ትምህርትን መውዓሊ ህጻናትን ጽሙማን ኣብ ዝበጽሕሉ እቶም ኣጋይሽ ብኣካየድተን ተሰንዮም ንዝህብኦ ኣገልግሎትን ሓፈሻዊ ንጥፈታተንን ድሕሪ ምዕዛብ ንምዕባለአን ዝሕግዝ ርእይቶታት ሂቦም። ካብ መስረትቲ እቲ ምስ ኤርትራ ነዊሕ ናይ ምትሕግጋዝ ሰረት ዘለዎ ስዊዘርላንዳዊ ማሕበር ሱክ ዶክተር ቶኒ ሎሸር ኣብ ዘስምዖ ቃል፣ ህዝቢ ኤርትራ ኣብ ስንኩላን ዘለዎ ኣረኣእያን ንዕኦም ዝገብሮ ናብዮትን ዘሐጉስ ምዃኑ ብምጥቃስ፣ እዚ ድማ ኣብቲ ዕማም ምትሕግጋዛት ንኽትገብር ድርኺት ዝፈጥር ምዃኑ ገሊጾም። ብዘይካዚ እቶም ስዊዘርላንዳውያንን ጀርመናውያንን መሓዙት ኤርትራ ኣብ ሃገራዊ መወከሲ ሆስፒታል ኦረታ ብምብጻሕ ናጽላታት ዝእለዩሉ ክፍሊ ከምኡውን ሕክምና ልቢ፣ ጎረሮ፣ ኣፍንጫን እዝንን ካልእ ሕክምናዊ ኣገልግሎትን ዝወሃበሉ ክፍልታት ብምብጻሕ ብክኢላታት መብርሂ ተዋሂብዎም። ከም ኣካል ናይቲ ህዝባዊ ግንባር ንምሕያል ኣብ ውሽጥን ወጻእን ዝካየድ ዘሎ ንጥፈታት፣ ኣቶ የማነ ገብረኣብ ኣብ ከተማ ኒውዮርክ ሕቡራት መንግስታት ኣሜሪካ ሰፊሕ ትምህርታዊ ሰሚናር ሂቡ ኣሎ። ካብቲ ቦታ ዝበጽሓና ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ሃገራዊ ራኢና ጋህዲ ንምግባሩ ብቐዳምነት ሓያል፣ ንቑሕን ውፉይን ኩነተ ኣእምሮ ክህልወና ከም ዝግባእ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ብ4ን 5ን ጥቅምቲ ኣብ ኣሜሪካን ካናዳን ንዝርከቡ ሓለፍቲ ውዳበታት ኣብ ዝሃቦ ትምህርታዊ ሰሚናር ኣዘኻኺሩ። ኣብቲ ኣብ ከተማ ኒውዮርክ ዝተኻየደ ኣብ ምንጻር ራኢን ስትራተጂን ዘተኮረ ሰሚናር ኣቶ የማነ፣ ከም ህዝቢ ህላወና ንምርግጋጽ ዝሓለፍናዮ ሓያል መድረኽ ቃልስን ኣንጻር ኩሎም ሓያላን ተቓሊስና ዓወት ንምርግጋጽ ዘካየድናዮ ሕሉፍ ተመክሮን ድሕሪ ምብራህ፣ ኣብ ልዕሊ ኤርትራ ዘንጸላሉ ዘሎ ቅሉዕን ቀጻልን ተጻብኦ ንምፍሻል ብዛዕባ ክትግበር ዘለዎ ተበግሶ መደባት መኸተ ኣቕሪቡ። ብልጽግቲ፣ ስልጥንትን ሕብንትን ኤርትራ ንምህናጽ ንጹር ራኢን ስትራተጂን ክህሉ ከም ዝግባእ ዘረድአ ኣቶ የማነ፣ ሕጽረታትን ሓያል ጎንን በብመድረኹ ብቐጻሊ ምግምጋም ኣብ ምስማር ራኢና ልዑል ተራ ከም ዘለዎ ብምብራህ ድማ፣ ንኣተገባብርኡ ዝምልከት ብኣብነት ኣሰንዩ ኣስተምሂሩ። ኣብ መወዳእታ ተሳተፍቲ ብጉጅለታት ተወዳዲቦም ውድባዊ ብቕዓት ዘሐይልን መደባት መኸተ ዘነጽርን ዕምቆት ዘለዎ ክትዓት ድሕሪ ምክያድ ናይ ሓደ ዓመት መደብ ስራሕ ሓንጺጾም። ኣብቲ ትምህርታዊ ሰሚናር ካብ 27 ከተማታት ሕቡራት መንግስታት ኣሜሪካን ካናዳን ዝመጹ 150 ኣካየድቲ ሽማግለታት መኸተ፣ መራሕቲ ጉጅለታት ህግደፍን መንእሰያት ህግደፍን፣ ሓለፍቲ ሃገራውያን ማሕበራት፣ ወኪል ቆንስላዊ ጉዳያት፣ ኣባላት ሚድያን ካልኦትን ከም እተሳተፉ ካብቲ ቦታ ዝበጽሓና ሓበሬታ ኣነጺሩ። ኤርትራ ኣብ ጉዕዞ ምርግጋጽ ማሕበራዊ ፍትሒ ኣመዝጊባቶ ዘላ ገስጋስ ንሓያል መኸተን ዘይተጸዓድነትን ህዝባን መንግስታን ዘነጽር ምዃኑ ኣምባሳደር ተስፋሚካኤል ገራህቱ ብ4 ጥቅምቲ ኣብ ከተማ ጊሰን ጀርመን ኣብ ዘካየዶ ብመንእሰያት ህግደፍ ዝተወደበ ሰሚናር ገሊጹ። ብሳላ ውሁድ ጻዕርናን መኸተናን ከም ሃገር ኣብ ድልዱል መንጠሪ ባይታ ረጊጽና ምህላውና ዝጠቐሰ ኣምባሳደር ተስፋሚካኤል፣ ንዝበለጸን ውሑስን መጻኢ ዜጋታት ብሓያል ሃገራዊ ሓድነት፣ መኸተን መንነትን መደባት ህንጸት ሃገር ንምዕዋት ተሳታፍነቶም ከዕዝዙ ኣዘኻኺሮም። ሓበራዊ መረዳእታ ብምምዕባል ንቑሕ፣ ውፉይን ውሕስነት ሃገር ዘረጋግጽን መንእሰይ ምምልማል እዋናዊ መድረኽ ዝጠልቦ እዩ ዝበለ ኣምባሳደር ተስፋሚካኤል፣ እዚ ድማ ንቕሓትን ተወፋይነትን ናይ ኩሉ ዜጋ ዝሓትት ሃገራዊ ዕማም ከም ዝኾነ ኣስሚሩሎ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ብወገኑ፣ ወረስቲ ሕድሪ መንእሰያት ህግደፍ ኣብ ዝተፈላለየ ኣጋጣሚታት ንሃገሮም ደው ኢሎም ዘካይድዎ ዘለዉ ቃልስን መኸተን ሓደ ካብቲ ሃብታም ኤርትራዊ ባህሊ ምዃኑ ብምምልካት፣ ሸርሕታትን ብድሆታትን ኣለልዮም ንምግጣሙን ንምፍሻሉን ክሕይሉን ክተሩን ጸዊዖም። ወኪል ቤት ጽሕፈት ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብግዲኡ፣ ኣብ ወጻኢ ዝነብር ህዝቢ ኤርትራ ብቓልሱን ጽንዓቱን ንዘረጋገጾ ሃገራዊ ክብርታቱ ብምዕቃብ፣ ውፉያት መንእሰያት ኣብ ምምልማል ንዘርእዮ ዘሎ ቀጻሊ ተወፋይነት ሞጒሱ። ብ2ን6ን ጥቅምቲ ካብ ከባቢታት ርእሲ ዓዲ ዝወረደ ሓያል ውሕጅ ኣብ ምምሕዳር ከባቢ ዓድሹማ ንኡስ ዞባ ጊንዳዕ ኣብ ጀራዲንን ንብረትን ከቢድ ዕንወት ከም ዘስዓበ ወኪል ኤሪና ካብቲ ቦታ ሓቢሮም። ብመሰረት እቲ ዝበጽሓና ሓበሬታ፣ 4 ሄክታር ተኽሊ ፍሩታታት ከምኡውን ኣርባዕተ ጨንጓዕቲ ሞተረታት ብውሕጅ ክውሰድ እንከሎ፣ ሓሙሽተ ዒላታት ከም እተደፍናን ኣብ ትሕተ ቅርጺ ናይቲ ጀራዲን ድማ ዕንወት ከም ዝወረደን ተፈሊጡ። ኣልማዕቲ ጀራዲን ኣብ ዝሃብዎ ሓበሬታ፣ እቲ ኣብ ከባቢኦም ከቢድ ዕንወት ዘውረደ ውሕጅ ቅድሚ 50 ዓመታት እውን ተመሳሳሊ ዕንወት ኣስዒቡ ብምንባሩ፣ ኣብ መጻኢ ኣቓልቦ ክግበረሉ ተላብዮም። ብዘይካዚ፣ ኣብ መትከል ኣብየት ኣብ 130 ሄክታር ኣብ ዝለምዐ ኣእካል ጉድኣት ከም ዝወረዶ ክፍለጥ ተኻኢሉ ኣሎ።